እንደ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንት ክትዘክርዋ ሕጂ እዚኣ መዓልቲ እዚኣ። ሓወይ ዝበልካዮ ሓዊ ክኾነካ መቸም ብጣዕሚ እዩ ዘሕዝን። ናይዛ ሓፍትና ዝሰማዕክዎ ከዓ መዋእላ ሙሉእ ኣብ ስደት ዓዲ ዓረብ ኮይና ዘጥረየቶ ገዛ፣ ከምኡ እውን ትካል እንዳ ጠሓኒት ሓዋ ከም ዘሕደጋ እያ ትዛረብ ዘላ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ኣብ ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ምሳኹም ዝናነየን ደስ ዝብሉ ቪዲዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪዲዮና ክትኾን። በቃ ፈጺሙ ሰብ ዘይኮነሉ ሰብ እዩ። ሰብ ዝበሃል ኣይኮነሉ። ኣሎ እኮ ኣብ ህይወት እኮ ኩሉ ሰብ ነናቱ ጸገም ኣለዎ። ገለ ሰባት ኣለዉ ፈጺሙ ሰብ ዝበሃል ዘይኮነሉ። በቃ ኩሉ ግዜ ሰብ ዝበሃል ዘይኮነሎም ሰባት ኣለዉ። ገለ ሰባት ኣብ ስራሕ፣ ስራሕ ዝበሃል ፈጺሙ ዘይኮነሎም፣ ክንዲ ዝጸዓሩ ጽዒሮም፣ ክንዲ ዝረሃጹ ርሂጾም፣ ገንዘብ ዝበሃል ዘይኮነሎም ሰባት እውን ኣለዉ። ገለ ኸዓ እሞ ቤተሰብ ዝበሃል ዘይኮነሎም እውን ኣለዉ። ብቤተሰቦም፣ እቶም ኣብ ቤተሰብ ኩሉ ዝከኣሎም ዝገብሩ፣ ወላ ኣብ ሓደ ፋሚሊ ኩሉ ዝከኣሎም ዝገብሩ፣ ግን ኣፍልጦ ዘይወሃቦም ኣለዉ። በቃ ገለ ሰብ እውን ብትምህርቲ ክኸውን ይኽእል እዩ፣ ወላ ብሓዳር። ገለ ሰብ ኣሎ በቃ ንሓዳር ብጣዕሚ ዝደሊ፣ ንሓዳር ብጣዕሚ ዝሃርፍ፣ ንሓዳር ብጣዕሚ ብጣዕሚ ዝጽዕር፣ ንሓዳር በቃ ፍቕራዊ ህይወቱ ከጸብቕ ዝጽዕር ሰብ ኣሎ። ፍቕሪ ፈጺሙ ዘይኮነሉ፣ ሓዳር ፈጺሙ ዘይኮነሉ ሰብ ኣሎ። በቃ ሰብሲ ኣሎ፣ በቃ ኩሉ ኣይኮነልኩም እዩ። ማለት ኣብዛ ዓለም እዚኣ ንዓይ ኩሉ ነገር ዝደለኽዎ ኮይኑለይ እዩ ትብል ሰብ ተለኻ ናይ ኣይመስለንን። ካብኡ ናብኡ ተእምኖ ገለ ሰባት ኣለኹም። ሕጂ ገለ ነገር ምሽ ኣብ ህይወትካ ኮንልካ፣ ገለ ነገር ከኣ ምዃን ይኣብየካ፣ ግን ኣመስጋኒ ትኸውን ወይ ናብ ኣምላኽ ዝቐረብካ ሰብ ትኸውን። በቃ ከምዚ ብፍላይ ናይ ኣምላኽ ሰብ እኮ ናብ ኣምላኽ ዝቐርብ ሰብ እንታይ ድዩ፣ ብኸመይ ድዩ ሕጉስ ዝኸውን? ሽግር ስለ ዘይብሉ ይኾን እኮ። ኩሎም ናብ ኣምላኽ ዝቐረብና፣ ናብ ኣምላኽ ቀሪብና ተሓጒስና ዝብሉ ግን እንታይ እዮም? ኣመና ናብ ኣምላኽ ስለ ዝቐረቡ፣ መንፈሶም ደሓን ዝተረጋግአ ስለ ዝኾነ፣ ሽዑ ወላ ገለ ዘየሕጉስ ነገር ከለዎም ይቕበልዎ። በቃ ይቕበልዎ። ስለዚ እዚ ሕቡእ ቃንዛ ከዓ በቃ ሓደ ካብቶም ሰብ ዘይኮነሉ፣ በቃ ሰብ ዘይኮነሉ ሰብ ኣሎ። በቃ ሓደ ካብኦም ኮይኑ ንዓይ ይስምዓኒ። ወላ ከምኡ ኢለ ምዝራበይ እኳ ጽቡቕ ኣይስምዓኒ። ኢቭን እቲ ቪድዮ እዚ ንባዕሉ እሱ ይሪኦ ኣሎ። ከምኡ ከመይ ከ? ቤላ እግዚኣብሔር ይመስገን። ስምዒ እንዶ፣ ከመይ ገጠዕናኺ? ቤላ። ቤላ እግዚኣብሔር ይመስገን። ስምዒ እንዶ። ስምዕ፣ ስምዕ። ስምዒ እንዶ። እንታይ ንስኺ፣ ሕጂ ሰብኣይኪ ንስኺ ዶ ክትገብርዮ፣ ወላ ንሱ እዩ ዝገብረኪ? ኣኽ፣ ገለ እንድየን ገይረናሉ። እዘን ምሒልና ኢና ንምርዖ ወይ ከኣ ምሒልካን ጥሒልካን ኢኻ ሓዳር ትገብረለይ ገለገለ ትብላ ሓራሙ ማለት እዩ። ኣፍተን መሓላ እዘን ሰለስተ ነገራት ዝኣትዋ ተኾይነን ክንሰማማዕ ኢና። ካብ ኣወዳት ዝመጸት ጻውዒት እያ፣ ጽን ኢልክን ስምዓኒ። ቀዳመይቲ፣ ኣብ ዝወዓለ ውዒሉ ኣበይ ኢኻ ውዒልካ ኢለ ከይጭቕጭቖ። ካልኣይቲ፣ ናይ ሂማን ሄር ዶ፣ ናይ ሜክኣፕ ዶ፣ ናይ ክዳውንቲ ዶ ገለገለ ኢለ ገንዘብ ከየኽስሮ። ሳልሰይቲ፣ ሞባይሉ ሃበኒ ኢለ ክፍትሻ እየ ዶ ገለ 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 ኢለ ከይርብሾ። እዘን ሰለስተ ኣብ መሓላ ዝኣትዋ ተኾይነን ክንሰማማዕ ኢና። ተዘይኮይኑ ግን ላሽ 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 ሶርባ ምሒሎምን ጥሒሎምን ኣበይ በጺሖም ርኢናዮም ኣለና። ሰማዕክኒ። እዋይ፣ በርቲዓትኩም ዶ ሓቀይ ዝዓቐበት? ኣቲ ሱቕ ደይ ትብሊ፣ እቲ ክንደይ ትዛረቢ ኢኺ? ሱቕ ትኽእልዮ ዶ? ዋ፣ እኽእሎዋ። በቃ ሱቕ ትኽእሊ ተኾንኪ ሱቕ በሊ። ስቕ ዘይትኽእልዮ ተኾንኪ ኸኣ ተለማመድዮ እብለኪ ኣለኹ። ሕራይ፣ ሕራይ። ሕራይ ትበልኪ ማርያም። ዋ፣ ኣቱም ጠሪጥኩም ዶ ሓቀይ? እወ፣ እወ። መሊቖኩም ድዩ? ኣይመለቖንን ፈንየ እየ። ዋ። ዋ። ጠሪጥኩም? ኣቲ ወረ ኣይሕራእ፣ ወለ ኣይሕራእ፣ ብጥራጥ ይሕለፈለይ። ክንደይ ዲኺ ጽዒንክኒ ደለኺ? ዋ፣ እሞ ከይተሰከፍኩም ክትፍንውዎ? ኣቲ ሱቕ ደይ ትብሊ፣ ኣቲ ሱቕ በሊ በጃኺ፣ ብማርያም ሱቕ በሊ። ስቕ እስከ በሊ በጃኺ ኢለኪ። ክንደይ ትዛረቢ ኢኺ ጓለይ? ኦይ፣ ብኽልቲኡ ትዛረቡ ደለኹም ንስኹም ኢኹም፣ ንዕናይ ደኣ። ዋ። ሽምቂ ድዩ? ድፊ ጥራይ፣ ድፊ፣ ድፊ። ንዕናይ በሉ። ንባዕልኺ ስስዕቲ፣ ደየድልየኪ እንዳሸመትክስ ንዓይ ትዛረቢ። ጫና ወይስና። ኣብ ዝዓበየሉ ገዛውቲ ክብርታት ዘይብሉ፣ ንዓበይቲ ገዛውቲ ዘይበጽሕ፣ ጽጉማት ዘይሕግዝ፣ ክብሩን ባህልታቱን ክሕሉ ዘይክእል፣ ነዚ እኳ ፋንድ ወይ ወጻኢታት ክገብር ዘይክእል፣ ብሓሳብ፣ ብሞራል፣ መንፈሳውነት፣ ሞራልነት፣ ስነ ምግባራውነት ኣብ ሕብረተሰቡ ተሳትፎ ዘይብሉሲ፣ ገጅፍ ከብድን ኦክያሎን ገጅፍ ፓላሶን ስለ ዘለዎስ፣ ናይ ዓወት መዓርግሲ ብኸመይ ይወሃቦ ኢለ ኣነ ንባዕለይ ይጭነቕ። ስለዚ ሓቁ እቲ ህንዳዊ ፈላስፋ ምስኡ ዝተወሰነ ፐርሰንቴጅ ይሰማማዕ እየ፣ ይሰማማዕ እየ። ናይ ብሓቂ ሓደ ዕዉት ትብሎ ሰብ ንሕብረተሰቡ ሓደ ናይ ምዕባለ ነጥቢ ክገድፍ እንከሎ እዩ። ንብዙሓት ጽልዋ ክገድፍ እንከሎ እዩ፣ ብስነ ምግባር፣ ብዓቕሚ፣ ብኣተሓሳስባ እምበር፣ ንበይንኻ መኻዚኖ ምሉእ ገንዘብ ስለ ዝሓዝካ ናይ ዓወት መንገዲ ኣይኮነን ኢለ ይሓስብ ኣነ። ጢኑ እንታይ ናይ ዓወት መግለጺ ክህልወካ ክእል ንዓኻ ምልከት ማለት እዩ። ኣብ ኢትዮጵያ ተሪኢኻ ካልእ እኮ ጀልገፍ ጀልገፍ እናበሉ እዮም ዝኸዱ። እዚኦም ኤረትርያን እኮ መልሓስ ዘላትኩም እንታይ ድዮም ኢሎም ከዓ ፖስት ገይሮም ርኤ። ክትሓስብ ናይ ኤርትራ ደርፊ ስማዕ፣ ክትስዕስዕ ናይ ትግራይ ደርፊ ስማዕ። በዛ መልሓስኩም ክትኮትሙልና እኮ ኣነ እኳ ገርመኒ እኳ እዩ መዓረ። ሕጂ እዚ እንታይ ትብልዎ ዘረባ እዩ? ናይ ትግራይ ዳ እንታይ ደርፊ ኣብ ሓዘን ኢኻ ትሰምዖ። በዓል ኣብርሃም ትኽሕዶ? ሚዩት ክገብሮ እየ ማርያም። እንታይ ሚዩት ክትገብርኒ? ካልእ ትረፍሲ ሰለሞን ሃይለ ትኽሕዶ፣ ኣብርሃም ገረመድን ትኽሕዶ፣ ኪሮስ ኣንቲ ኣለማየሁ ኣብርሃም ትኽሕዶ። ገረመድን ኣይትበሊ። ግጥምን ዜማን ኩሉ ናይ ኤርትራዊ እዩ። ጭዋ ናይ ኤርትራዊ። ኣይ ኩላይ። I love you. I love you too. Me too. Me too. ኣሰ። Too እየ ክትብል። ዕም ዝበለ ከዓ ሕሉም። ከመይ ከለኻ ሚካ ዓይነ? ኤርትራውያን ኢና ኢሎም ይቐርቡኻ፣ ተጋሩ ኮይኖም ይጸንሑኻ። ብዙሕ ዘረባታት ይመጸኒ ነይሩ ንዓይ። ዋላ ኣብ ላይፍ ክኣቱ ከለኹ፣ በቃ ከምዚ እንዲ ከምዚ፣ ኣነ እዝኒ ይገብረሎም እየ ነይረ። ባዕሉ ይውፅዎ። ባዕሉ ስለ ዘውፅኦ ከዓ፣ ኣነ ከዓ ግድን ከዓ ማስ ሜዳ ከዓ ክፈልጦ ኣለዎ። ኣታሊሉኒ ንዓይ። ኤርትራዊ ኢሉ ቀሪብኒ። ሰለስተ ቆልዓ ወሊደ ኣለኹ። ኤርትራዊ ኢሉ ኣታሊሉኒ፣ ብማስ ሜዳ ከዓ ተፈሊጡ ማለት እዩ። ቁሩብ ተዘይሓፍር፣ ቁሩብ ዘይትሓፍር። ኣሪካ ኢኻ ንስኻ፣ ወዲ ጭኳንታ ጭኳ ኢኻ ንስኻ። ኣነስ ምንኣስካ እየ ንዓኻ። ጓል 28 ዓመት እየ። ተዋረድ ኢልካ እዩ። ክበር። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ። ንገነት ክኣቱ እዩ። ንረብሓ ስቕ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረብ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎምሲ ናይ ትራፕ እንተሰደዱልና ኢልና ኢና እምበር እወ። ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝፈልጡ። እወ። ተዋስኦ ረብሓ እዩ። እወ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር፣ እዘን ዓበይቲ መንግስታት እውን ዝመጻ ካብ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን። ወርቂ ደልየን ገለ እየን። እዚ ክነግፍዖ የብልና፣ ናብ ካልእ ጉዳይና ከይንኣቱ። እወ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይከውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ፣ ኣየምህረካ። በቃ። ኣብ ርእሲ ትምፅኦም፣ እቲ ርእሲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ። ሰብ ካይዓመፅካ፣ ሽም ሰብ ካየካፋእኻ፣ ንባዕልኻ ፍቱው ኮይንካ ምእንቲ እቲ ረብሓታትካ ክቕፅል። ኣንቲ ግደፍዮ እንዶ፣ ቲውስደይ ክደፍአኪ እየ። ስዲ፣ ሕጂ ስዲ እንታይ እዩ ስነ ስርዓት ዘይብላ? ታቱ ወዲ ታቱ ይትበሊ፣ ሩታ ኣየድልየክን እዩ። እንታይ ክገብረልኪ ታቱ? Ma, it's just for, like, just to have for memories. Why? Memories for what? People you love. ርእስኺ ንምንታይ ኣምላኽ ሂብኪ ኣሎ? ርእስኺ እንታይ ሒዝክዮ ኣለኺ? But what if I forget? ርእሲ እምኒ፣ ርእሲ እምኒ፣ ርእሲ እምኒ። ሜሞሪ ኣብ ርእስኽን ኣብ ልብኽን እዩ ዝተሓዝ፣ ኣብ ታቱ ኣይኮነን። Oh, you have tattoo of someone you love. No, someone you love. ካባና ንላዕሊ ትፈትውዮ ኣለኪ ድዩ? ቅድሚ ዓይንኺ ኣለና፣ ቻው። If you love፣ ንእሽተይ ኢኸ። እንታይ ኢኺ ክትገብሪ? እንታይ ታቱ ኢኺ ክትገብሪ? ኣየድልየክን እዩ። ባህልና ኣይኮነን፣ ሃይማኖትና ኣይኮነን። መጽሓፍ ቅዱስ ታቱ ወዲ ታቱ ኣይትግበሩ ኢሉና እዩ። በቃ ትእዛዝ ኣምላኽ ዲኺ ትሰምዒ ዋላ ካልእ? እንታይ ኢኺ ስቕ ኢልኪ ሃለውለው ትብሊ? ማማ፣ it's ንእሽተይ። ዋላ ንእሽተይ ትኹን፣ ኣይ፣ ኖ፣ ኖ፣ ከምኡ ዝበሃል ነገር የለን። ታቱ እንድሕር ጌርኪ፣ መርቀንቀር ሓዊ ጌረ፣ ኣብኣ ጠሸሽ ኣቢለ ከንድደኪ እየ። ማማ፣ ከንድደኪ እየ። Seriously. ኖ፣ ኖ፣ ናይ ብሓቂ እየ ነግረኪ ኣለኹ። Tuesday book ገይረ ኣለኹ፣ ማማ። ናይ ዓመት ክፊልለይ ናይ ጸጉረይ መስርሒ። ረምዲን ዓለም ዓለም። 3000 ዶላር ከፊልለይ ኣሎ። እንዳተቐነሰ፣ እንዳተቐነሰ ይኸይድ። ኣብኡ እንዳተሰራሕኩ እንዳተቐነሰ ይኸይድ። እናቐነሰ ሕጂ ይኸይድ። ኩሉ ግዜ ትቑነኒ። ኣብ ደስ ትበለኒ ከይደ ጽፍረይ ኢደይ ይስራሕ። ራየ እዚ ጽፍሪ እዚ ተሰሪሐ፣ ስቲም ይኣቱ ተደልየ ካብቲ 3000 ይቕነስ። ምስ ተወደአ ይሰደለይ ከዓ ምሹ። ስቲም ዳ ንምንታይ ኮነኪ? መጽበቢ? ነብስኻ ገለ መለ እምበር ኢንጆይ ትገብር። እዚኣ ከዓ ትርኢ ኣለኻ። እዚኣ ኣብዚ ዘላ ወርቂ ከዓኒ ሓንቲ ሓፍተይ ኤርትራዊት እያ ገዚኣትለይ። ጓል እያ እሳ ከዓ ዝገዝአትለይ። ትፃወቲ ዲኺ ዘላ? ኩሉ ነብስኺ ኤርትራዊ? እወ። ኣጫወቲ ኣለኹ ማርያም። እንታይ ይኾኑ ኣለዉ? በስማም ትወፅዮም ዶ? ናቱ ምስ ተወደአ ኣነ ከፍለልከ እየ። እሺ፣ እሺ፣ እሺ ብራዘረይ፣ እሺ። ኦ፣ ቴንክ ዩ ቴዲ ሓወይ። ቴንክ ዩ። ናይ ጎንደር ኣለዋ። ናይ ጎንደር ኣለዋ ኣሕዋት ኣምላኽ። ናይ ጎንደር ኣለዋ እዛ ሰብ እዚኣ እብለኩም ኣለኹ። ወይ ናይ ጎንደር እዩ ጥራይ ዘለዋ እምበር ሞዴል ደኣ እሞ፣ ሞዴል ደ ጽብቅ ካባኺ? ኣይትፈቱን ኢኻ ከማ ሕጂ። እንድዒ። ነኒ ብቑመታን ገለ። እስከ ሕጂ ሓቂ ሲሪየስ። ነይ ሰብ ንሰብ ጽብቕ እንድዩ። መን ትጽብቕ እሞ? እስኪ ጽናሕ፣ ኣነ ኸኣ ብድሕሪኡ ክኸፍለልኪ እየ። ኦ፣ ዘርሓደ፣ ቴንክ ዩ። ኣይ። ኣነ ናይ ቴዲ ምስ ተወደአ ኸኣ ናይ፣ ባይ ዘ ወይ፣ ናይ ቴዲ ገሊኦም እኮ ሕጂ ሰበይቶም እኮ ጨጉራ ውንጭጭር ኢላትሉ እያ፣ ገሊኦም። ብቑነት ገሊኦም ለክሎ ወይ ሰበይቶም ወይ ዓርኮም ጨጉራ ብጭር። ወዲ ጀጋኑ፣ ወዲ ጀጋኑ። ኣነ ብእውነት ኢለካ፣ ካባኻ ትፍለይ ዝኾነት ነገር ክነግረካ ኣይትኣምነንን ኢኻ። በርዝደይ ዓሚ መኪና ገዚኦም ይፈልጡ እዮም ንዓይ።